ሰላም ተኸታተልቲ ማይክ ሚድያ ንለማዓንቲ ሕፅር ዝበለት መሳጢት ዛንታ ሒዘልኩም ቀሪበለኹ ሰናይ ምክትታል እታ ብፍቕርን ሓልየትን ዘዕቤትኒ ona መረበት ዓደቦይ እታ ብጎደላ ምልእቲ ብህስስታ ድምቕቲ ብጽልምታ ብርህቲ ዝጎድላ ክመልእ ዝሃሰሳ ኸድምቕ ዝጸልመታ ከብረህ ልበይ ጨኪኑ ኣእምሮይ ርሑቕ ጠሚቱ ገዲፈያ ካብ ዝወፅእ ዛጊድ 4 ዓመታት ኣቑፂረ ራሄል ይበሃል ወዮ ክሓልፈ ለይለ በረኻታት ሱማል ብፀሓይን ቁርን ጻምእን ጥሜትን እናተፈራረቁኒ ደኺሙኒ ጸሚእኒ ኸይበልኩ ዝደነነ ገዛና ከቐንዕ ኩሉ ስቅያት ተጻዊረ ናብ ዓዲ ዓረብ ኣተኹ ኣብቲ ሓደ ሽንቲ እንዳተደፈአኒ ኣብቲ ኻሊእ ብዘይ ፍቓደይ ክብረይ እንዳተደፈርኩ ምእንተ ምዕልልቲ መረባና ኽብል ኩሉ ኽኢለ ሓሊፈዮ ሕጂ ግን ልበይ ዘድሚ ቅስመይ ዝሰብር ምንባረይ ዘጽልእ ተጓንፎ ኣጋጢሙኒ እቲ ናይ ምንባረይ ተስፋ ናይ ህላወይ ሰረት ዝብሎ እትኳ ኣብ ኣፍላ ዕድመይ ብፍቕሩ ዓዊረ ክብረ ንጽሕናይ ብኽብሪ ዝሃብክዎ ነቢነይ ዝብሎ ኣብርሃም ሕጂ ግን ምስ ኣብርሃም ገና ሃይ ስኩል ተምሃሪት ታሽዓይ ክፍሊ እንዳሓለኹ ኢና ንፋለጥ ኣነ ካብ ገጠር ዝመጻኹ ኮይነ ኣብቲ ኸተማ ገዛ ተኻሬ እየ ዝነብር ኣብርሃም ግን ተወላድን ነባርን እቲ ኸተማ እዩ ኣብርሃም ተምሃራይ 10 ክፍሊ እዩ ነይሩ ከዕለታት ሓደ መዓልቲ ኣነ ድሕሪ ሰዓት ቲቶሪያል ተጸዊዕና ኣብ በሪት ክፍሊ ኮፍ ኢለ መምህርና ተጸበኹ እየ ነይረ ኣብርሃም ኣብቲ ሰዓት ናይ ድሕሪ ሰዓት ሽፍቲ እዩ ነይሩ ግን እቲ ዝነበሮ ክፍለ ግዜ ብምቕጻዕ ኣብቲ ቆጽሪ ቤት ትምህርቲ ይዘዋወር ነበረ ከመጋጣሚ በቲ ኣነ ዘለኽዎ ኣንፈት እንትሓልፍ ካብ ርሑቕ ጠመተኒ ኣነ እውን ጠመትክዎ መንገዱ ብምቕያር ናባይ መጸ ናብ ቅድመይ ቅርብ ብማል ይህ ጽብቕቲ እንታይ ደኣ ንስኽ ትመስሊ ምልክዕትስ በይን ኽበለኒ ዝተመነጫጨረ ጨጉሩ እናጠወየ ኣነ ግን መልሰይ ስቕይ ነይሩ ኣብርሃም ደጊሙ እዋይ ማማ ትሙት እዚ መልክዕ ዝማ ገለ ቅመም ኣለዎ እንታይ እቲ ሚስጥር በለኒ ኣብ ጥቓይ ኮፍ እናበለ ኣነ ብውሽጠይ ዘረብኡን መልክዑን ዋላ ደስ ይበለኒ ክዛረቦ ግን ፈቓደኛ ኣይነበርኩን ካብ ዝነበርክዎ ተሲአ ቦታ ቀየርኩ ኣብርሃም ብሕርቃን ኣትፋራ ጸገም የለን ክንራኸብ ኢና ኢሉኒ መንገዱ ቀጸለ ብኸምዚ ዝጀመረ ሌላ ኣነ ነብርሃምን ብጻዕርን ህልኽን ኣብርሃም ኣብ ጽቡቕ ደረጃ በጺሑ ክልቴና ሕጉሳት ነርና ብፍላይ ኣነ ኣብርሃም ንዓይ ኩሉ ነገረይ ነበረ ፍቕሪ እንታይ ምዃኑ ብተግባር ኣርእኒ ርክብና ናብ ፍቕሪ ተቐይሩ ኣብርሃም 10 ክፍሊ ሓሊፉ መሰናድኦ እናተመሃረ ኣነ እውን 10 ክፍሊ እናተመሃርኩ ሙቕ ፍቕርና ቀጺልናዮ ናይ ብሓቂ ፍቕርና ሰባት ዝቐንኡሉ ፍሉይ ነይሩ ኮይኑ ግን ኣነ ናይ ማትሪክ ውጽኢት ክመጸለይ ከኣለን ስለዚ ክልተ መማረጽታት ነይሮምኒ እቲ ሓደ በዓል ሃፍቲ ተመርኤ መነባብሮይ ስድራይ ምቕያር ናይ ፈለማ ፍቕረይ ምግዳፍ ወይ ናብ ስደት ኣምሪሐ ስድራይን ፍቕረይን ምእካብ ኣብቲ ሽዑ እዋን ስድራይ ነቲ በዓል ሃፍቲ ክምርዖ ብዙሕ ጸቕጢ ገበሩለይ ኣነ ግን ብኣብርሃም ዝጭክን ልቢ ስለ ዘይነበረኒ ኣዝየውን የፍቅሮ ስለ ዝነበርኩ ንሕቶ ስድራይ ነጺገ ናብ ስድራይ ኣምራሕኹ ኣብርሃም ኣነ ናብ ስደት ኣብ ዝኸደሉ እዋን ተምሃራይ 12 ክፍሊ እዩ ነይሩ ኣነ እውን ኣብ ስደት ኮይነ ኣመና የበረታትዖን ይሕግዞን ነበርኩ ዋላ ብርሕቐት ፍቕርና ኣመና ዛይዱ ተራኺብና ተመርዒና
ናብራ ንምስርተሉ መዓልቲ ክናፍቕ ጀመርና አብርሃም ናብ ዩኒቨርሲቲ ኣትዩ በአካውንቲንግ እውን ትምህርቲ ካብ ዝጅምር ሓደ ዓመት ኣቁፂሮሎ ስድራ አብርሃም መነባብሮኦም ትሑት ስለ ዝነበረ ናይ ትምህርቱ ወፃኢ ኣነ የዝሽፍነሉ ነይረ ኣነ ነብርሃምን አብርሃም ኣብ ዝምረቐሉ ግዜ ኣነ ፍቃድ ሓቲተ ክመጽእ ቃል ኪዳን ክንኣስር ተዘራሪብና ወዲእና ኢና አብርሃም ዝምረቐሉ እዋን እንትቀርብ ጸባዩ ክቀያየረን ጀመረ ኣይ ከም ቀደሙን ብስልኪ ኣብ እንረኸበሉ ሰዓታት ብቃላቱ ብዙሕ ከቀይመን ጀሚሩ ኣነ ግን ንኹሉ ብትዕግስቲ ሓሊፈዮ እታ መዓልቲ ኣኺላ ኣነ እውን ፍቃድ ረኺበ ናብ ዓደይ መጼ ኮይኑ ግን እቲ ሓሲበዮ ዝመጻኹን እቲ ዓይነይ ዝረአዮን ፍጹም ሰማይን ምድርን ኮይኑ ጸንሐኒ እቲ ቀድመ 4 ዓመት ዝፈልጦ አብርሃም ክረኽቦ ኣይከኣልኩን ብድንጋጸ ኣርሰይ ሰሓትኩ ምስ ነቃሕኩ ኩሉ ዝረኣኽዎ ሕልሚ ክኸውን ተመነኹ እቲ ፈቃርን ለዋህን በአካውንቲንግ ዲግሪ ዝጻዓነ ዝብሎ አብርሃም ሲጋራ በአፉ ጫተ በኢዱ ሒዙ ብምንም መልክዕ ንሱ ዘይመስል አብርሃም ኮይኑ ረኺበዮ እዚ ኩሉ ዓመታት ብጸበባን ሽግርን ኣሕሊፈዮ ኣይ ገንዘበይ ኣይ ፍቕረይ ኣጉላጉል ተሪፈ አብርሃም ካብ ዩኒቨርሲቲ ቀዳማይ ዓመት እንዳሃለወ ከም ዝተባረረን በዚ ተበሳጭው ሱስ ከም ዝጀመረን በተ ኣነ ዝልእከሉ ገንዘብ ኣመና ሱሰኛ ከም ዝኾነን ናይ ቀረባ መሓዝኡ ኣዕለለኒ ውሽጠይ ሓያል ተጎዲአ ሕጂ እውን ኣብ ስቃይ ኣለኹ ሕቶ ስድራይ ነፂገ ንፍቅሩ ኣሚነ እትክሰግር ዘይብሎ ዓብይ ስቃይ ናብራ ስደት ሰጊረ ገና ኣብ ንኡስ ዕድመይ እዚ ኩሉ ደኣ እንታይ ስለ ዝበደልኩ ምፍቃረይ ሓጢያት ድዩ ምፍቃርሞ ሓጢያት ክኸውን ይኽእልን እንታይ ደኣ መርገም ናይ ወለደይ ንምዃኑ እወ መርገም ናይ ወላዲ እንተ ዘይቀተለ መዕነይነይ እኳ ዝተብሃለ ኣነ ግን አብርሃም ሲኢነ ክነብር ኣይክእልን ናይ መጀመርታ ፍቅረይ ናይ መወዳእታ እውን ክኸውን እየ ስደሊ ግን እንታይ ይኹን ውሽጠይ ሰይርዎ ዓለመይ ኣጸልሚትዎ ብዙሓት ናይ ስቃይ መዓልትታት ኣሕሊፈ ሕጂ ግን ናብ ባዕለይ ክምለስ ከም ዘለኒ ጽባሕ ካልእ መዓልቲ ስለ ዝኾነ ምዝወደቐ ክወድቕ ዘይኮነስ ምዝወደቐ ከተስኦ ከም ዘለኒ ኣሚነ ናብ ስርሐይ ተመሊሰ ሓድሽ ህይወት ምንባር ጀመርኩ ጸሓፊ ክብሮም ለገሰ ተራኺት ማግዳ ሰላም ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእይቶ እንተደኣህሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም ነስ ቻናል ሓደሽቲ እንድሕር ደኣህሊኹም ሳብስክራይብ ገርዎ ላይክ ሼር ከይትረስዕዎ ይቐኒለይ